መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልዉለይ ተስፋ ይገብር። ቅድሚ ሕጂ ብዙሓት እንታይ ይሓቱኒ፣ እንታይ እንተገበርኩ ይሓይሽ፣ ኣየናይ ሞያ እዩ ጽቡቕ ኣብ ጀርመን፣ ወይ ኣየናይ ሞያ እዩ ጽቡቕ ዝኸፍሉ ኢሉ ሕቶ ብውሽጢ ብዝያዳ ኣብቲ ኮመንት ገለ እኳ ኣብ ክንደየናይ ኣይጸሓፉን መስለኒ። ወይ ኣብዚ ላይፍ ክኣቱ ከለኹ ከማን ከምኡ ተሓቲተ ኣለኹ ብዙሕ ግዜ። ኣየናይ ሞያ ክትብል ከለኻ ግን ኩሉ ግዜ ምስቲ ናትካ ጠባይ፣ ምስቲ ናትካ ትምህርቲ፣ ምስቲ ናትካ ክእለት፣ ምስቲ ናትካ ተውህቦ እዩ ዝኸይድ። ስለዚ ከቢድ እዩ ንዓኻ እዚኣ ሞያ ጽብቕቲ እያ ክብለኩም ኣነ ቀሊል ኣይኮነን። ስለምንታይ ወላ ሓደ ይፈልጥ ኔኖ መን እዩ ዝሓተኒ ዘሎ። ዝበለጸ ከማን ኣብቲ ኮመንት እንተትሓድግዎ ጽቡቕ ነይሩ። ምናልባት ካልኦት ብናቶም ሞያ ተመክሮ ዝገበሩ ከማኽርኹም ይኽእሉ ይኾኑ ይብል ኣነ ማለት እዩ። ካብ ንዓይ ብውሽጢ ትጽሕፉለይ ወይ ኣብዚ ላይፍ ጥራይ ትሓቱኒ ካልእ ኣርእስቲ ከምጽእ ከለኹ። ሕጂ ግን ከም ሓሳብ ብዙሕ ግዜ እቲ ጸገም ናይ ኤርትራውያን እንታይ እዩ? ስድራ ቤት ዝሕገዙ ስለ ዘለዎም እቲ ቤሩፍ ወይ ድማ ኣውስቢልዱንግ ክገብሩ ከለዉ፣ ሞያ ክገብሩ ከለዉ ከዓ እኹል ደሞዝ ስለ ዘይከፍሉ ድማ ከዓ እቲ ደሞዝ እኹል ንዕኦም ከማን ኣይኮነን ማለት ንኻልእ ሰብ ስድራ ቤት ክሕግዙ ይክእሉን እዮም። እሱ እዩ መብዛሕትኡ ግዜ ከምቲ ዝርድኣኒ ሞያ ኣብ ዘይምግባር ዘውድቐና፣ ወይ ኖርማል እንዳ ኣማዞን ወይ ኣብ ዝኾነ ካልእ ስራሕ ናይ ግዝያዊ ስራሕ ብሳይት ኣርባይት ንሰርሕ ማለት እዩ። ግን ሓደ እንታይ ክሕብረኩም ይደሊ፣ ብጠቕላላ ኩሉ ግዜ ከምዚ ኤክሲቢሽን ኣሎ፣ ሜስን ዝበሃል ኣሎ፣ ኤክስትራ ናይ ኣውስቢልዱንግ፣ ኣብ በብዓይነቱ ከተማታት ኣውስቢልዱንግስ ሜስ ኢልኩም ረኣዩ እሞኒ ከምዚ ኤክሲቢሽን ኤክስፖ ናይ ኣውስቢልዱንግ እንታይ ዓይነት ኣውስቢልዱንግ ኣሎ ኣብ ጀርመን፣ ኩሉ ሓበሬታ ይህቡኻ። ወይ ድማኒ ሃንድቨርክስ ካማ ከዓኒ እዚኦም ናይ ሃንድቨርክ እንታይ ዝበሃል ብትግርኛ ሃንድቨርክ ከምዚ ናይ ሃንድቨርክ I don't know እንታይ ዝበሃል ከምዚ ኤሌክትሪካ ኦዳ ሽኻይና፣ ያ ከምዚ ኣርማድዮ ዝሰርሑ በብዓይነቱ ቤሩፍ ምሽ ኣሎ። ሃንድቨርክስ ካማ ኩሉ ብኢድካ ክትሰርሖ ትኽእል ማለት እዩ። ሃንድቨርክስ ካማ ከዓኒ እሳቶም ከማን መብዛሕትኡ ግዜ ፌብሩዋሪ ድዩ ወይ ሴፕቴምበር ወርሒ 2 ወርሒ 9 ሜሳ ኣለዎም። ወርሒ 2 ሓደ ግዜ ምስ ብዙሓት ሓበሻ ከይደ ኣለኹ። ኤርትራውያን ከምዚ ሓገዝ ክኾኖም ኢለ እቲ ነዊሕ ገይሩ ሓደሽቲ እዮም ነይሮም ሽዑኡ። እስከ ንዑናይ እስከ ንርኣዮ እንድሕር እስከ ንርኣዮ ኢልና ከምኡ ያ ጽቡቕ ኢንትረሳንት እዩ ነይሩ። በርከ ይነግሩኻ እዮም ናይ ዝኾነ ሞያ እንታይ እንታይ ክተኽእሎ ከም ዘድልየካ፣ እንታይ ትምህርቲ ከም ዘድልየካ ወይ እንታይ መሃያ ከም ዘለካ ዘድልየካ ኢንፎርሜሽን ከማን ብዙሕ ይህቡ እዮም። ግን ሕጂ ኣነ መብዛሕትኡ ግዜ ከዓ እቲ ኣውስቢልዱንግ 3 ዓመት 2 ዓመት እኳ ዳርጋ የለን ወይ ያ 3 ዓመት እዩ መብዛሕትኡ ኣውስቢልዱንግ። ሕጂ ግን ከም ሓሳብ ከዓ እንታይ ክትሓቱ ትኽእሉ? ንኣብነት እዚ ናይ ቴክኒካ፣ እዚ ናይ ቴክኒካ እዚኦም ናይ ቮዳፎን ወይ ቴሌኮም ዝመፁኻ ገዛ ንኣብነት እያ ትፈልጥዎም ትኾኑ ኢንተርኔት እንድሕር ኣለኩም ኣብ ገዛ። ሕጂ ኣብ ከምኡ ሓቲተ ነይረ ኣነ ንዓኹም ኢለ እዮም ከማን ብርክት ሓደ ናብ ገዛና ዝመፀ ከምዚ ብዙሕ ጀርመን ኣይክእልኒ ነይሩ። ሽዑ ገሪምኒ ከመይ ደኣ እዩ እዚ ኣውስቢልዱንግ ገይሩ ኢለ ብኸምኡ ዝያዳ ሓቲተ እዮ ሓቂ ሓይሽ ንዓኹም ስለ ዝዘከርኩ። ሕጂ እንታይ እየ ክብለኩም ዝደሊ? እሱ ሕጂ እንታይ ኢልኒ B1 ወይ B2 እዩ ዝኣኽለካ ኢልኒ። በርከ ሓቲተዮ ኖ እንታይ ኣውስቢልዱንግ ደኣ ጌርካ ኣብዚ ትሰርሕ ኢለዮ። ያ B1 ወይ B2 እዩ ልክዕ ክነግረኒ ይከኣለን። እሱ ባዕልኩም ሕተቱ ኣብቲ ዩቲዩብ ክሓድገልኩም እየ እሞ እቲ ኣደስ ዝበለትኒ ግን ኣብዚኣ እንታይ እያ 8 ወርሒ ጥራይ ኢኻ ትመሃር። ድሕሪ 8 ወርሒ ከዓ ኣውስቢልዱንግ ኣለካ ማለት እዩ። ናይ ቴክኒካ ናይ ኢንተርኔት ማለት እዩ። ኣዞ ገዛ ከይድካ እንድሕር ጸገም ኣለዎም ናይ ቴክኒክ ትሕግዞም ማለት እዩ። ያ እንድሕር ያ 8 ወርሒ ትመሃር እንታይ ትምህርቲ ልክዕ ከም ዘድልየካ ገለ ግን ኣይሓቱኻን እዮም ብዙሕ። እሱ ሕጂ ካብ ስራሕ ጠጠው ኢሉ ነይሩስ ጆብ ሴንተር እዮም ከፊሎምለይ። መን ደኣ ከፊልልካ ገለ ኢለዮ፣ ጆብ ሴንተር ከፊሎምለይ ኣበይ ተማሂርካ ኢለዮ ኣለኹ ማለት እዩ። ኣብ ኣካ ትሬኒንግ ዝበሃሉ ኣብ ማንሃይም እሱ ተማሂሩ። እስኻትኩም ግን ከምዚ ሕጂ ኣብ ኢንተርኔት ዝረኣኽዎ ኣብ በብዓይነቱ ዓዲ ኣሎ። ናይ ግድን ማንሃይም ክትመሃሩ ኣየድልየኩም ድዩ ማለት ካብ ካልእ ከባቢ ጀርመን ድሕር ኮይንኩም፣ 8 ወርሒ ጥራይ እዩ። ጀርመን ናቱ ከዓ ክንድዚ ብሉፅ ኣይኮነን። ሓቂ ሓይሽ ኖርማል እዩ ዝዛረብ፣ ግን እኹል ኣዚ ንኣውስቢልዱንግስ ይኣክል ዶ ይኸውን ኢለ እየ ከምኡ ሓቲተዮ። እንታይ እንታይ ተኽእሎ የድልየካ? ማቴማቲክስ ከኒ እንታይ መርሚሮምኻ ኢለዮ። ያ ጀነራል ማቴማቲክስ ከማን ስነ ኣፍልጦ ቁሩብ የድልየካ እዩ። ክንደይ ሜትሮ ግምት ክንደይ ከም ዝኾነ ወይ 1 ኪሎ ሜትር ክንደይ ሜትሮ ኢኻ ትሓስቦ? ምሻለኩም እቲ ኦሪየንቴሽን፣ እቲ ካብል በየን ኢኻ ክትሕልፎ ዘለካ? እቲ ገዛ ሕጂ ንኣብነት ሓድሽ ካብል ብሕልፊ ክትገብር እንድሕር ኮንካ፣ ሓድሽ ላይቱንግን ሓድሽ ኮኔክሽን ነቲ ገዛ እንድሕር ኣድልይዎ ዝያዳ ኦሪየንቴሽን እዩ ዘድልየካ። ካብ ኬላ፣ ካብቲ ኣንደርግራውንድ ከመይ ጌርካ ነቲ ገመድ ክትስሕቦ ከም ዘለካ ኣብ ከምኡ ስኒ ጃስት ሎጂክ ክትሓስብ ተኽእሎ ክህልወካ ኣለዎ። ናይ ማቴማቲክስ ከማን እንድሕር ዝያዳ ትፈቱ ኮንካ፣ ግን ከቢድ ማቴማቲክስ ከ ኣይኮነን። ማለት ስኒ ዝርዳእካ ማቴማቲክስ እዩ። ትመሃሮ ኣብ ሚትለረ ራይፈ እንታይ ዝበሃል እዚ ማእኸላይ ትምህርቲ ስኒ ክሳብ ታሽዓይ ዓስራይ ትመሃሮ ማቴማቲክስ እዩ። ማለት ስኒ ፍሉይ ላዕሊ ማቴማቲክስ ኣይኮነን። ስለዚ ኣነ እንድዒ ንዓኹም ዘኪረኩም እቲኦም ኣየናይ ኣውስቢልዱንግ ሕሸኒ ካብ ኩሉ 8 ወርሒ ጥራይ ምዃኑ ከማን ሕጂ ክርኢ ጸኒሐ ክንደይ እዩ ደሞዞም ኩሉ ከዓ ክትረኽቦ ትኽእል ኢኻ። Welcher Beruf passt zu mir ኢልካ ከማን ኣብ ኢንተርኔት ክትሪኦ ትኽእል ኢኻ። እቲኦም ናይ ቴክኒክ ትፈትዉ ነዊሕ ዓመታት ኣውስቢልዱንግ ክትገብሩ ዘይትደልዩ ጀርመን ናትኩም ከዓነ ደሓን ዝኾነ ማቴማቲክስ ከዓኒ ያ ንፉዓት ዝነበርኩም ወይ ደሓን ማእኸላይ ዝነበርኩም ኣገዳሲት ይብላ ማለት እዩ። ይጠቕመኩም ይኸውን ማለት እዩ። ስለዚ ፈትሽዎ እሞኒ እቲ ሊንክ ኣብዚ ታሕቲ ቪድዮ ኣብቲ ዩቲዩብ ክሓድገልኩም እንዴ። ሽዑኡ እስኻትኩም በብሓደ ትርእይዎ የዋፅኣኩም ድዩ ኣየዋፅኣኩምን። ያ ሎጊሽ ከዓ ክትሓስብ ኣለካ ማለት ስኒ እቲ ገዛ ሕጂ ንኣብነት እንድሕር ጥውይዋይ ኮይኑ እቲ ካብል በየን እንድሕር የሕሊፈዮ ይሓይሽ ኢልካ ባዕልኻ ክትፈልጦ ክትክእል ኣለካ። ካብ ኩሉ ከዓኒ ሓላፍነት ትወስድ ሰብ ክትከውን ኣለካ። ብርከ ኣብ ከምዚ ከዓ እንታይ እዩ ኩሉ ግዜ ኣገዳሲ፣ እቲ ካብል እንድሕር ኩሉ ብሓንሳብ እዩ፣ እቲ ናይ ጋዝ ንበይኑ እዩ፣ ናይ ኤሌክትሪክ ንበይኑ እዩ፣ ናይ ማይ ቱባ ንበይኑ እዩ። እዚኢታት ከዓኒ በየን ከም ዝሓልፍ ዘሎ ኣብ ሓደ ገዛ ክትፈልጦ ኣለካ። መታን ብጌጋ ነዃል ከይትገብር፣ ኣብቲ ናይ ጋዝ ነዃል ክትገብር የብልካን፣ ወይ ኣብ ኤሌክትሪክ ዘሎ ብዋ ማሽን ጌርካ ነዃል ክትገብር የብልካን። ሓደገኛ እዩ፣ ንሙሉእ ገዛ ክትኮስ ይኽእል እዩ ማለት እዩ። እዚኢታት ኣፍልጦ ከዓ ክምህሩኻ እንድዮም፣ ግን ብጠቕላላ ስኒ ሓላፍነት፣ ዓቢ ሓላፍነት ኣለዎ። ኦፍ ኮርስ ኣብ ከምዚ ቤሩፍ ኩሉ ግዜ ፈሲሸሩን ኣለካ፣ ግን ብነብስኻ ከዓኒ ጥንቁቕ ሰብ ክትከውን ኣለካ። ህውኽ ሰብ ክትከውን የብልካን፣ ዓቕለኛ ሰብ ክትከውን ኣለካ። ስለዚ እስኻትኩም ፈትሽዎ እሞኒ እቲ ሊንክ ኩሉ ግዜ ትሕቲ እቲ ዩቲዩብ እንድየ ዝሓትከልኩም። ግን ብጠቕላላ እዚኣ ኸማን ደስ እንድሕር ዘይበለትኩም እንታይ እየ ከማኽረኩም ዝደሊ? ኣብ ጀርመን እቲ ፍሉጥ እቲ ክላሲክ ኣውስቢልዱንግ ትሕቲ 2 ዓመት የለን። ካብ 2 ዓመት 3 ዓመት ከባቢ እዩ ወይ 4 ዓመት ከማን። ግን እቲኦም ኖ ኖ ነዊሕ ክንመሃር ኣይንኽእልን ኢና፣ ስድራ ቤት ኣለውና ዝሕገዙ ትብሉ ኮንኩም እቲ ኢንፎርሜሽን ዘይምህላው እዩ ጸገም ዘለና እየ ዝብል ኣነ። ብዙሕ ቤሩፈ ከምዚ ናይ ቴክኒካ ዝብለኩም ዘለኹ ናይ 8 ወርሒ ኣሎ። ኣብ ዓዲ እንግሊዝ ጥራይ ኣይኮነን ከምዚ ዘሎ። ዓዲ እንግሊዝ ሕጂ ፍሉጥ እዩ፣ ናይ ሓፂር ጥራይ ዘሎ፣ ናይ መሻጢት ገለ 8 Monate ገለ ወዲእካ ኢኻ መሻጢት ኢኻ ትበሃል። ናይ ነርስ ከምኡ፣ ኣብ ጀርመን ከምኡ ከቢድ እዩ። በርከ እቲ ናቶም ትምህርቲ ክብድ ዝበለ እዩ መብዛሕትኡ ግዜ። ምስ ካልእ ዓድታት እንድሕር ቆፂርካዮ ወይ ኣወዳዲርካዮ ብጣዕሚ ብዙሕ ኢኻ ትመሃር ኣብ ናይ 3 ዓመት ናይ ዝኾነ ሞያ ማለት እዩ። ብኸምኡ ከዓኒ ኣብ ጀርመን ዝተምሃረ ሰብ ኣብ ዝኾነ ዓለም ብቐሊሉ ስራሕ ክረክብ ይኽእል እዩ። ግን ከምቲ ዝበልክዎ ኣሕዋትና ነዊሕ ዓመታት ስለ ንነብሶም ጥራይ ክነብሩ ዘይክእሉን ስድራ ቤት ስለ ሓላፍነት ዘለዎም እቲ ሓፂር የዋፅኣካ። ከምዚ ዝረኣኹ ናይዚ ቴክኒካ ከዓኒ እቲ ደሞዝ ብኢንተርኔት የርእየዮ። ክንድኡ ትኽፈሉ ገለ ክብለኩም ኣይደልን እየ። ብርክ እቲ ኣብ ኢንተርኔት ዘሎ ምናልባት ከዓኒ ክንደይ ዓመት ከም ዝሰራሕኻ ከዓ ወሳኒ። ግን እቲ ዝረኣኹ ሕጂ 41,000 እዩ፣ ናይ ገሊኦም 53,000። ኣነ ክልጥፈልኩም እየ፣ ብዝያዳ ንስኻትኩም ረኣይዎ። ንዓኻ ሕጂ ግን መጀመርያ ስለ ዝኾንካ፣ ሓድሽ ስለ ዝኾንካ እንድሕር 30,000 ጥራይ ኢና መጀመርያ ንኸፍለካ ኢሎምኻ ከማን ካብ ኣማዞን ትሰርሕ፣ ክስታይ ውሕስና ዘይብሉ ንመጻኢ ኣነ ከምዚ ይመርጸልካ። ብርከ ብንእሽትኻ ምናልባት ከማን ኣይርድኣካን እዩ፣ ግን ኣብ ነዊሕ ግዜ ንሕቖኻ ድዩ ንጥዕናኻ ድዩ ውሕስና ከማን የብልካን። ሎሚ የስርሑኻ፣ ጽባሕ ከኣ የውጹኻ። ካብ ኩሉ ከኣ ናትካ ሞያ ሒዝካ ኣለኻ ማለት እዩ። ማኪና ከኣ የድልየካ እዩ። ባይ ዘ ወይ፣ ፊራሻይን ኣብ ከምዚ ስራሕ ኩሉ ግዜ ብርከ ካብ ሓደ ክላየንት ናብ ሓደ ክላየንት ብማኪና ስለ ትኸይድ፣ ፊራሻይን እንድሕር ኣለካ ከኣ ዝበለጸ እዩ። ግን እቲኦም ኣብዚ እዋን እዚ ስራሕ ዘይብልኩም ኣብ ጆብ ሰንተር ሕተቱ ክብለኩም ይደሊ። እዚ ኣነ ክሓድገልኩም እቲ ኢንፎርሜሽን። ግን እንታይ ከኣ ደስ ምስ በለኒ፣ እስኻትኩም ሕጂ እዚኣ ቪድዮ ትሰምዕዋ ኣብቲ ዩትዩብ ኩላትኩም ካልእ ኣፍልጦ ከምዚኢታት እንድሕር ኣለኩም ኣብኡ እንተትሓድግዎ ከኣ ደስ ምስ በለኒ። እቲኦም ካልኦት ዝደልዩ ዘለዉ ኣነ ከምዝን ከምዝን ወዲኤ፣ እዝን እዝን ተመክሮ ገይረ፣ ተዓዊተ፣ ጽቡቕ ስራሕ ኣለኒ። ምሽ ኣለኩም፣ በቃ እቲ ንዓኹም ነቲ ካልእ ሰብ ዝሕግዝ ከማን ዝኒ ከምቲ ኣነ ሕጂ እቲኤን ዝፈልጠን ኣብዚ ዝሓድገልኩም ካልኦት ከኣ፣ ባዕሉ ምናልባት ከማን ይህልዉ ኣብ ከምኡ ዝሰርሑ ድሮ ኣነ ዘይፈልጦም። እስኻ ከኣኒ እንድሕር ከምኡ ኣለኻ ኣብ ድሮ እዚኣ ኣውስቢልዱንግ ዝብላ ዘለኹ ትገብራ ኣለኻ። ኩሉ ዝብሎ ዘለኹ ልክዕ ድዩ? ድማ፣ እንታይ ተመክሮ ጌርካ? ሕጉስ ዲኻ በቲ ሞያ? እንታይ ጸገም ከኣ ኣጓኒፍካ? ወይ ድማ እንታይ ከኣ ሓቲቶምኻ? እቲ ኣገዳሲ ከምዚ እቲ መጀመርያ እንድዩ፣ ከመይ ጌርካ ኣቀራርባ ወሳኒ እዩ። ብዙሕ ነገር ኣሎ። እንድዒ እዚኢታት ከማን እንድዒ ንበይኑ ከምጻልኩም ዶ? ግን እቲ ኣቀራርባኻ ንባዕሉ ከማን ኣብ ከምዚ ቀዳማይ ነገር፣ ክትተኣማመን ኣለካ ከም ትኽእሎ። ከምዚ እንድሕር እስኻ ድሮ ርግጸኛ ብነብስኻ ዘይኮንካ ይኽእሎ ድየ ኣይክእሎን እየ፣ እቲኦም ጆብ ሰንተር ከማን ይርድኦም እዩ። ስለዚ እስኻ፣ ቅድሚ ኩሉ ጽቡቕ ኢንፎርሜሽን ምሽ ትወስድ፣ ሽዑ ግን ከም ዝኸፍሉልካ ክትገብር ፈትን። ነቲ ናትካ ቤትሮያ ኣብቲ መንግስቲ ካብኦም እንድሕር ትነብር ኣለኻ፣ ሓቂ ሓይሽ ብዙሕ ግዜ ካብኦም ትነብር እንድሕር ኣለኻ ከኣ ቅሩባት እዮም ክኸፍሉልካ። ካብ ንዓኻ ኮፍ ኢልካ ከለኻ ዝቕልቡኻ፣ ንዓኻ ካብቲ ኮፍ ኢልካዮ ዘለኻ ንኸውጹኻ ኢሎም ክምህሩኻ እዮም ዝሕሾም። 50,000 ከማን ይኹን ወይ ዝያዳ ከማን ይኹን ይኸፍሉልካ እዮም። ጥራይ ሓደ ከኣ ካልእ ከማኽረኩም ዝደሊ፣ ኤጋል ትሰርሕ ዲኻ፣ ሞያ ኣለካ ድዩ የብልካን፣ እቲ ቋንቋ ከኣ ተገደስሉ። ቋንቋ ምግዳስ ንዓኹም እዩ። ንዝኾነ ንናትኩም ጉዳያት ድዩ፣ እዚ ከኣ ብጣዕሚ መበገሲ ኩሉ እዩ። ብዘይ ቋንቋ ከማን ስኒ እቲ ናትካ ቋንቋ B1፣ B2 ኢልካ ብዝከኣል መጠን ብገንዘብካ ይኹን ከማን ክትመሃር ክትውድኦ ፈትን። እንድሕር ክኢልካ ብመንግስቲ እንድሕር ረኺብካዮ ጽቡቕ፣ እቲ ግዜ እንድሕር ሓሊፍካ ግን ቅድሚ ሕጂ እንድሕር ከፊሎምልካ ካልኣይ ግዜ ኣብ ብዙሕ ቦታ ኣይከፍሉልካን እዮም። ስለዚ፣ እዚኣ ከማኽረኩም ይደሊ። እንታይ ከም ትረኽብዎ ከኣኒ ወላ ከመይ ተዓዊትኩም ዶ ከኣ ንገሩና እቲኦም ትፍትንዎ። ያ፣ ኦንዳን ካልኦት ከኣኒ ዝኾነ ኣውስቢልዱንግ ዘለኩም፣ ኣብኡ እንተትጽሕፉ ጽቡቕ ነይሩ። ብርከ እቲ ሰብና ብዙሕ ግዜ እንታይ ይሓተኒ፣ በቃ ከምዚ ዝብለኩም ዘለኹ፣ ያ፣ ich weiß nicht፣ እንታይ ክገብር፣ እንታይ ተማኽርኒ፣ እንታይ እንተገበርኩ ይሓይሽ? እዚ ግን ክትብሎ ከቢድ እዩ። ምስቲ ናትካ ተውህቦ፣ ታለንት፣ ንኸምዚ ክትፈልጥ ከኣ ኣብ ኢንተርኔት፣ ቴስት ኣሎ። Welcher Beruf oder welches Berufsbild passt zu mir ኢልካ፣ ቴስት ኣሎ። ግን፣ ሽዑኡ ኩሉ ይሓቱኻ፣ ሽዑ ንሳቶም ከኣ ንዓኻ ስኒ እዚኣ፣ እዚኣ ስራሕ ጽብቕቲ ነይራ፣ ምስዚ ናትካ፣ ያ፣ ታለንት ወይ ምስቲ ናትካ ተውህቦ ትብለካ ማለት እዩ። ከምዚ፣ ያ፣ ቴስት ማለት እዩ ብሓጺሩ። ኤንድ ካልእ ከኣኒ፣ ጀነራል ክንብሎ ንኽእል ከኣ እንታይ እዩ፣ ንሕና እቲ ክላሲክ ጆብስ ኢና ንፈልጥ። ኣብዚ እዋን እዚ ግን ምስዚ ዲጂታላይዜሽን ክንብሎ ንኽእል ከኣ እንታይ እዩ፣ ንሕና እቲ ክላሲክ ጆብስ ኢና ንፈልጥ። ኣብዚ እዋን እዚ ግን ምስዚ ዲጂታላይዜሽን ኦ፣ ሶሪ፣ ቴሌፎን ኣትኒ፣ ይቕሬታ፣ ሕጂ ከማን ቆጸራ ኣለኒ። ዮ፣ ሶሪ፣ ክዓጽዋ ኣለኒ። ሕጂ፣ እንታይ ክብለኩም ይደሊ? ፈትኑ ኢኹም፣ ፈትኑ ኢኹም ኣብቲ ኢንተርኔት ክትፍትሽዎ፣ ኤንድ ነንሕድሕድኩም ከኣ ክትማኸሩ ፈትኑ። እቲኦም ኣውስቢልዱንግ ዝተዓወትኩም ድሮ፣ ክትማኸሩ ፈትኑ ኢኹም። እሺ? ስለዚ ኣነ እንታይ ክብለኩም ይደሊ፣ ኣብ ታሕቲ ኮመንት ናይ ሕደጉለይ፣ ከመይ ይሕግዘኩም ድዩ ዝኸነ እዚ ዘምጻልኩም ዘለኹስ ይሕግዘኩም ድዩ? ሰሰናዩ ትምንየልኩም። ቆጸራ ኣለኒ፣ ሶሪ፣ ብኸምኡ እየ ከማን ድሮ ቴሌፎን መጺኒ። የቐንየለይ። እዚ ርኢኹም ኣብዚኣ ትሓቱኒ፣ ኣብቲ ኮሜንት ከኣ ኣይትሓድጉለይን። ሕጂ፣ ያ፣ ሶሪ፣ GmbH፣ ጽቡቅ ጌርና ንፋለጥ ኢና። ካብቲኦም ቤስት ፍሬንድ ናተይ ኢኻ። ኣብቲ ኮመንት ኢኻ ትሓድጎ በጃኹም፣ ፕሊስ። ያ፣ በቲ ሕጊ ሓንሳብ ዝተሰማማዕናዮ ከኣ ንኺድ ኩላትና። እሺ፣ ብሩኽ መዓልቲ፣ ሰሰናዩ ትምንየልኩም። ጉድ ላክ። ኣውስቢልዱንግ ግን ብዝኾነ መገዲ ግበሩ። ምስዚ ሕጂ ሓድሽ ሕግታት ከማን ኣገዳሲ እዩ። ኣውስቢልዱንግ ክትገብሩ ንወረቐትኩም ከማን ሓጋዚ እዩ፣ ንኹሉ ሓጋዚ እዩ። ንጥርናፈ ስድራ ቤት ከማን ሓጋዚ እዩ። ፐርከ ኣውስቢልዱንግ እንድሕር ኣለካ ዝያዳ ክስታይ ኣለካ፣ ዝያዳ ፊውቸር ኣለካ፣ መጻኢ ኣለካ። ኡንዳን ቀልጢፎም ካብ ስራሕ ከውጹኻ ኣይክእሉን እዮም። ማለት ስኒ፣ ውሕስና ዘለዎ ስራሕ ኣለካ። እንድሕር ኣብ ኣማዞን ጥራይ ትሰርሕ ኮይንካ ግን ፍርቂ ዓመት የስርሑኻ፣ 3 ወርሒ ጠጠው የብሉኻ፣ ከከም ዕዳጋኦም እዩ። ተረዲእኹምኒ? ሃየር ኤንድ ፋየር ይበሃል። ስለዚ እቲ ወረቐት ከማን ዝያዳ ጽቡቕ ክትረኽቡ ብዙሕ ኣብ ካልእ ቪድዮ ገሊጸዮ ኣለኹ። ሓድሽ ሕጊ ትብል ፕሌይሊስት ኣላ፣ እሳ ፈትሽዋ። ኩለን እቲኤን ኣፍልጦ ዘለዋ ንቁሩብ ናይ ሕጊ ኣብኡ ሓዲገልኩም ኣለኹ። ሰሰናዩ ትምንየልኩም። ባይ፣ ጸጽብቑ። ባይ ባይ። ባይ። ናይ ኣውስቢልዱንግ እንዳተዛረብኩስ ኣብ ካልእ። እሺ።